السلام عليكم ورحمة الله وبركاته. التدريب الثامن. هات أسئلة. هات أسئلة. ሕጂ ሃት ንፈልጥ ኢና እንታይ ምዃኑ። ሃት ኣምፅእ ሕቶ። ሕጂ እንታይ እዩ? ንሱ መልሲ ሂቡና ኣሎ፣ ንሕና ሕቶ ክንገብሮ ማለት እዩ። حضرت اليوم فقط። ንሱ መልሲ حضرت ሎሚ ጥራይ መፅየ። ሕጂ እቲ ንሕና ብሕቶ ክንግምጥሎ ኣለና። እዚ حضرت اليوم فقط እንታይ ክንብል ኢና? መዓስ መፂኻ ክንብል? حضرت اليوم فقط። እወ፣ እዚ ሕጂ ፉል ስቶፕ ማለት እዚ መልሲ ሎሚ ጥራይ መፅየ። እወ፣ እንታይ ንብል ድማ ኣብ ሕቶ። እወ፣ في أي يوم حضرت؟ في أي يوم؟ ሕጂ في أي في أي يوم حضرت؟ ካልእ ድማ ክትብል ትኽእል ኢኻ። ብጀካ في أي ካልእ ዓይነት ሕቶ እውን። ሕጂ እዚ في أي يوم፣ في أي يوم حضرت? መዓስ፣ ኣብ ምንታይ መዓልቲ መፂኻ? حضرت اليوم فقط። ካልእ ብጀካ في أي እንታይ ኣሎ ካልእ ናይ اسم الاستفهام እንታይ ክንብል ንኽእል? መዓስ? متى፣ أيوه። متى حضرت? متى حضرت፣ أيوه። ሕጂ ኣብዚኣ እንተ ደኣ متى حضرت ኮይኑ፣ متى حضرت ንዑ እየ ዝሓትት ዘለኹ። متى حضرت፣ متى حضرت ጥራይ። እዚኣ ሕጂ متى حضرت መዓስ መፂኻ? حضرت اليوم فقط። ኣብዚ ድማ ካልኣይቲ ሕቶ في أي يوم حضرت? حضرت اليوم فقط። ኩሉ ፅቡቕ። تفضل። ካልኣይቲ፣ نعم أنا طالب جديد። ሕጂ ሕቶ ድማ እንታይ ትኸውን ኣላ? ቀዳማይ ነገር እቲ እንታይ ሽሙ እቲ መልሲ ንገረና ብትግርኛ። نعم أنا طالب جديد እንታይ ማለት? ኦኬ። እወ ኣነ፣ أنا طالب ተምሃራይ፣ جديد ሓድሽ። ሓድሽ ተምሃራይ እወ ኢልዎ። እንታይ ምስ ሓተቶ እዩ ከምኡ ኢልዎ ዘሎ? أأنت طالب جديد؟ أيوه። أأنت። እዚኣ ናይ ሕቶ እያ። እቲኣ ካልኣይቲ أنت ግን أنت ضمير እያ። أنت። ሕጂ أأنت طالب جديد؟ أنت طالب جديد؟ نعم أنا طالب جديد። እታ ሕቶ ድማ أأنت طالب جديد ከ እንታይ ማለት እያ? أأنت እስኻሲ طالب ተምሃራይ ሓድሽ ዲኻ? ሓድሽ ተምሃራይ ዲኻ? أيوه። እወ። ወይ ድማ ክንዲ أأنت እንታይ ክትብል ካልእ ናይ ሕቶ ከምኣ ድማ ተመሳሳሊ። ናይ ሕቶ ካልእ ድማ እንታይ ትኸውን ኣላ? أنت أأنت ወይ هل። እወ፣ هل أنت طالب جديد؟ طالب። أيوه፣ ከምኣ ድማ ሕቶ እያ ድማ ክልቲኡ أأنت ክንብል ንኽእል፣ هل أنت። هل أنت፣ أيوه። ኣብዚኣ ድማ መልሲ እንታይ ይምልስ ኣሎ? في الطابق الأول من المدرسة። እዚኣ ንውሓያ في الطا እወ፣ እወ፣ ሓቅኻ። في ናሎ طبق እንተኢልካ ሸሓኒ ማለት طبق። ኣሃ፣ طابق፣ እንተ ደኣ ዘየንጓዕካ። أيوه፣ طابق፣ أيوه። وفي الطابق طابق فلور። الأول من المعهد። እንታይ ይብሎ ኣሎ? ኣብቲ طابق ድማ ፒያኖ ደረጃ፣ ናይ በላሶ ደረጃ ማለት እዩ። الأول፣ الأول ቀዳማይ ፒያኖ ወይ ቀዳማይ ደረጃ ካብቲ معهد። እወ፣ الأول من المعهد፣ ካብቲ معهد እወ። መልሲ፣ ሕቶ ድማ እንታይ ክሓቶ ኣለዎ? في أي طابق تدرس? تدرس። في أي طابق تدرس؟ طيب. هو في أي طابق تدرس ድማ ኣበየነይቲ ፒያኖ ትመሃር? ኦኬ፣ ራብዐይቲ ድማ يبدأ الساعة 8 صباحا። እንታይ መልሲ፣ እንታይ ኢሉ መሊስሉ? ይጅምር፣ يبدأ ይጅምር፣ ساعة ሰዓት። ሕጂ ኣቡ ዓብደላ እንተስተብሂልካ يبدأ الساعة ኢሉ። እዚኣ ፈትሓ ገይሩ። ኣበይ ኣሎ እቲ ፋዕል? يبدأ ይጅምር። يبدأ። መን እዩ ዝጅምር? ሕቡእ ኣሎ እቲ ፋዕል። يبدأ ንሱ ማለት እዩ፣ ግን ኣይነገረናን። يبدأ ንሱ ይጅምር ሰዓት 8። ሕጂ ساعة መፍዑል እዩ። ኣብታ ዝጅምረላ ግዜ እቲ ዝጅምር ዘሎ ሓደ እዩ፣ ግን ኣብዚ ፋዕል ስለ ዘሎ ግን ሂድን እዩ። يبدأ ንሱ ማለት እዩ። يبدأ الساعة 8 صباحا። ሙስተትር ኮይኑ ኣሎ ማለት እዩ። ሙስተትር ኮይኑ ኣሎ። يبدأ ንሱ ማለት እዩ። ኣይነገረናን። يبدأ الساعة 8 صباحا። እንተ ደኣ ንምንታይ ኢኹም ኢለካ፣ ንምንታይ ደኣ እዚኣ ساعة ኮይና፣ ساعة ዘይኮነት እንተ ደኣ ትብለኒ ኮይንካ፣ لأنه እቲ ፋዕል ኣብዚ ሕቡእ እዩ ዘሎ። ኣይዋ። ኦኬ። يبدأ الساعة 8 صباحا። ሰዓት 8 ናይ ንግሆ ይጅምር። እወ። እዚኣ ድማ متى يبدأ الدراسة؟ ኣይዋ፣ متى يبدأ ሕቶ እዩ ሕጂ፣ ጽቡቕ ሕቶ። متى يبدأ الدراسة؟ መዓስ ይጅምር? መዓስ ይጅምር? متى يبدأ الدراسة؟ يبدأ الساعة 8 صباحا. ኦኬ፣ ሓምሸይቲ ድማ يدرس بكر في المعهد. ኣይዋ። መልሲ ይመሃር በክሪ في ኣብቲ معهد ድማ ቤት ትምህርቲ። هل፣ ኖ፣ ኖ፣ ምን ሽሙ في ሕጂ ናይ ቦታ እዩ፣ ቦታ እዩ ዝሓትት ዘሎ። يدرس بكر في المعهد. ኦኬ። في أي مكان يدرس بكر؟ ኦኬ፣ في أي مكان ጽቡቕ፣ ግን ከክንዲ في أي مكان ሓንቲ ቃል ኣላ፣ ሓጻር፣ ኢዚ ትገብረልካ ከምቲ متى። ጽቡቕ ኣለኻ፣ في أي مكان ክትብል ትኽእል ኢኻ። أين? ግን እቲ أين። أين፣ أين፣ ሓጻር፣ ኣይዋ። ቀላል፣ أين። ኣይዋ። في أي مكان ክትብል ትኽእል ኢኻ፣ ጽቡቕ። በስ እዚኣ ሕጽር ዝበለት፣ أين يدرس بكر? ኣበይ ይመሃር በክሪ? ኣይዋ፣ في أي مكان ትኸውን እያ። ወላ ሓንቲ፣ ወላ ግራማቲካሊ ጌጋ የብላን። ግን እቲኣ ዝሓጸረት ናብዚ መልሲ ንዓና፣ أين يدرس بكر? ኣይዋ። እሳ ከማን ትጥዕም መስለኒ። ኩሉ፣ ባይ ዘ ወይ፣ ኩሉ ኣብ መጽሓፍ ትረኽቦ። ኣይዋ። أين ትረኽቦ፣ في أي ትረኽቦ። ኣይዋ። ሻድሸይቲ፣ أدرس 5 أيام فقط። እዚኣ ድማ ይመሃር خمسة ሓሙሽተ أيام መዓልትታት فقط ድማ ጥራይ። ሕጂ ብዛዕባ ዋጋ እዩ ዝሓትት ዘሎ። ዋጋ ወይ ገንዘብ እንተ ደኣ ወይ ግዜ ክንሓትት እንተኾይና፣ ክንዲ ምንታይ ክንብል እንተኾይና፣ متى ኣይኮነን፣ أين ኣይኮነን፣ في أي ኣይኮነን፣ ሓንቲ ጥራይ፣ ሓንቲ ዓይነት ሕቶ ኣላ። ንሳ እንታይ እያ? ክንደይ ክንብል? كم። كم። ኣይዋ። كم፣ ጽቡቕቲ። كم። كم يوم። يوم ሓንቲ መዓልቲ። ኣክንዲ ብዙሓት መዓልትታት ሓንቲ መዓልቲ። كم يوم تدرس? خلاص، كم يوم تدرس في الأسبوع ክትብል ትኽእል ኢኻ። ኣብ ሰሙን ወይ ከም ድላይካ፣ كم يوم تدرس፣ ክንደይ መዓልቲ ትመሃር፣ ወይ እንተ ደኣ ክትምልእ ደሊኻ፣ كم يوم تدرس في الأسبوع። ከም ድላይካ። ኣይዋ። Your choice። ከምዚ ክትገድፋ ትኽእል ወይ ክትቕጽል ትኽእል። ኣይዋ፣ شكرا، جزاك الله خيرا. نعم. كي أتعلم اللغة العربية. كي እንታይ ኢና ኢልናዮ እሞ? كي ምእንቲ ክመሃር اللغة العربية። كي ምእንቲ። ምእንቲ፣ እወ። ምእንቲ ክመሃር اللغة العربية። ሕጂ እንታይ ይብል? ምእንቲ ካብ መፀት እቲ ሕቶ እንታይ ክኸውን? ንምንታይ? لماذا تذهب إلى المدرسة؟ أيوة، لماذا تذهب إلى المدرسة؟ أوكي. إلى المدرسة። ሕጂ ብዙሕ ዓይነት ክኸውን ይኽእል እዩ። ንሳይንስ ክኸይድ ይኽእል እዩ፣ ንዝኾነ ትምህርቲ። ግን ንሱ ስፐሲፊክሊ ኢሉ أتعلم اللغة العربية ብለክ ኣሎ። ንማትስ ክኸውን ይኽእል፣ ንዝኾነ ዓይነት እቲ ትምህርቲ ሲ ጥራይ ንዓረብ ኣይኮነን ዝኸድዎ። ብዙሕ ዓይነት ምኽንያት ኣሎ። ግን ንሱ لماذا تذهب إلى المدرسة ካብ በልክዮ ስፐሲፊክሊ እንታይ ኢልኪ? كي أتعلم اللغة العربية። ምእንቲ ክዕለም ቋንቋ ዓረብ። ሰንስ ገብር ዶ ማዕና شوية? እወ፣ እወ። لأنه መድረሳ ንሳይንስ ክመሃር፣ ንማትስ ክመሃር፣ ንዝኾነ ክመሃር ይኽእል፣ ወይ ንእንግሊሽ ወይ ዝኾነ። ግን ንሱ ፈልዩ ኢልኪ كي أتعلم اللغة العربية። تفضل። ኣራይ፣ እታ ሻውዐይቲ፣ ሻምነይቲ ማለት እዩ ሕጂ? ሻምነይቲ፣ ኦኬ። تفضلي፣ ሻምነይቲ። እውን أدرس في الصف الأول። أيوة. ይመሃር ኣብቲ صف أول፣ ኣብቲ ቀዳማይ ደረጃ። መን እዩ ዝዛረብ ዘሎ ሕጂ? أدرس في الصف الأول። እሱ። መን? ንሱ ወላ ኣነ? እቲ ነቲ ድሓቶ ዘሎ أدرس፣ ነቲ ምስኡ ዘሎ። ሕጂ ሕቶ ኣይኮነን። እቲ ዝዛረብ ዘሎ መን እዩ ዝዛረብ ዘሎ? أدرس في الصف الأول። ንሱ እቲ ሰብ፣ እሱ ዘይኮነን። أدرس ሓቲትዎ ንዑ፣ እሱ ድማ أدرس ድሕሪ። ሕጂ እዚኣ ሻምነይቲ ጥራይ። ሕጂ እንተ ደኣ ኢልኪ ንስኺ أدرس في الصف الأول፣ ብዛዕባ መን ትዛረብ ኣለኺ? ብዛዕባይ። أيوة፣ ብዛዕባ ነፍስኺ። أدرس፣ ሕጂ ኣነ እየ ዝብል ዘሎ ሕጂ ንሱ። ኣነ እመሃር ኣብ፣ ካብ ንሱ ኣነ እመሃር ኣለኹ። ኣነ ኣብ ቀዳማይ ክላስ እመሃር ኣለኹ እብል ኣለኹ። እወ፣ በርከቲ ዝዛረብ ዘሎ ሲ ንነብሱ እዩ ዝውክላ ዘሎ። ንነብሱ። እወ። أدرس في الصف الأول። تفضلي። ሕጂ ኸ? ሕጂ እንተ ደኣ ብዛዕባ ነፍሲ ዝዛረብ ኮይነ ሕቶ ከመይ ገይረ ክሓትት እየ? ሕጂ ንስኻ እቲ ሓደ እዩ ክሓቶ ንዕኡ፣ صح? ኣይወ፣ እቲ ሓደ ክሓተኒ እወ። እቲ መልሲ እየ ዝህቦ ዘለኹ ኣነ። ኣነ እመሃር ኣብ ቀዳማይ ክብል። እቲ ሓደ ክሓተኒ እንታይ ክብለኒ እዩ? ቀዳማይ ነገር ቦታ ኣምፂ። እቲኣ ቅድሚ ሕጂ ዘምፂኽያ። ኣቡ ዓብደላ في أي مكان ምስ በለ ንስኺ ሓንቲ ቃል ኣምፂኺ ነርኪ። ያ፣ أين። أين። تدرس። أين تدرس። እኽልቲ እያ እዚኣ ምሽ? أين تدرس፣ እኽልቲ እያ። أدرس في الصف الأول። እዚኣ ድማ ታሽዐይቲ ድማ قابلت أحد الطلاب። እንታይ قابلت? ተቐቢለ? قابلت፣ I met፣ ወይ قابل ማለት ተራኺብና ወይ ተራኺብና ወይ ተራኺበ ምስ ሓደ ካብቶም ተምሃሮ። قابل ማለት ተራኺቡ። قابلت ተራኺበ። ኦኬ፣ ተራኺበ ምስ ሓደ ተማሃራይ እዩ ዝብል ዘሎ። ኣይዋ። من ክትብል ትኸውን ትኽእል? እዎ፣ من ክትብል፣ ያ፣ ያ፣ من። من قابل? من? ወላ ላ፣ ንመን ረኺብካ ክትብል? ንመን? من قابلت or ኣይዋ፣ ፅቡቕቲ ኣለኻ። ኦኬ። قابلت። እዚኣ ተገድሰኒ ንዓይ፣ እዚኣ ታእ ካብዚ ኩሉ ሕጂ ፈትሓ። من قابلت። ሕጂ እዚኣ قابلت ካብ በልኪ خلاص ፅቡቕቲ ምፂኽያ። لأنه ትሓቲ ኢኺ ዘለኺ። من قابلت፣ ንመን ርኢኻ ወይ ንመን፣ ምስ መን ተራኺብካ? من قابلت። እዚኣ ፈትሓ፣ من قابلت ንዑ ኢኺ ትሓቲ ዘለኺ። ሕጂ ንሱ መልሲ በክሎ ባዕሉ ብዛዕባ ነፍሱ፣ قابلت أحد الطلاب። تفضل። أيوة. ذهبت إلى المعهد بالحافلات. ኣይዋ፣ ሕጂ ብዛዕባ ነፍሲ እየ ዝዛረብ ዘለኹ። ከይደ ወይ መፅየ፣ እወ። እወ፣ እታ ቱ ስለ ዘላ መፂኤ ናብቲ معهد ወይ ናብቲ ትምህርቲ ብኣውቶቡስ። ኣይዋ። ሕጂ ከመይ ኢልካ መፂኻ ክንብል ኢና ደሊና። كيف። أين? كيف። كيف። ሓፃር ክትኸውን ኢለ እየ እምበር كيف ذهبت? كيف إلى المعهد ወይ ከዓ أيوه، كيف ذهبت إلى المعهد። ሕጂ ذهبت ዝነበረት ذهبتا ኮይና። كيف ذهبت إلى المعهد። ሕጂ እቲ መልሲ ذهبت إلى المعهد بالحافلة። ما شاء الله። قدم طلبت شدة ኣሎ፣ شدة شدة። قدم፣ قدم፣ ኣቕርብ። قدم طلبات። طلبا። طلبا ዋላ እወ እወ طلبا። قدم طلبا። እወ እወ። ኣቕርብ ሪኩወስት ወይ ጠለብ። إلى العميد المعهد። أيوه، قدم طلبا إلى عميد المعهد። እወ፣ ሕጂ እንታይ ይብሎ? እንታይ ማለት እዩ? ንቕድም ኣቕርብ፣ ጠለብ ግበር፣ ኣቕርብ ኣፕሊኬሽን ናብቲ መድረሳ። ይእዝዞ እዩ ዘሎ ሕጂ። ይእዝዞ ኣለዎ። ሕጂ ንሕና ድማ እንታይ ክገብር ኢሉ ክሓትት ኣለዎ ምሽ? ከመይ ኢለ ወይ ጆይን ይገብር ናብቲ ትምህርቲ? أيوه። ሕጂ هل ክትከውን ትኽእል? هل ها؟ ኖ ኖ፣ هل ኣይትኸውንን እያ። قدم طلبا، قدم طلبا إلى عميد المعهد። ጠለብ እቱ ናብቲ ዲን ወይ ናይቲ ሓላፊ ትምህርቲ ጠለብ ሪኩወስት ፀሓፍ። እወ፣ ግን እታ ሕቶ ሕጂ ሲ ከመይ ገይረ ጆይን ይገብር? أين ክኸውን ይኽእል? ኖ። أين ቦታ እዩ። أين ቦታ እዩ፣ ኣብዚ ቦታ የለ። እያ እያ። ሕጂ ከመይ እንተ ደኣ ኮይኑ كيف። كيف ኦር ኦኬ፣ كيف ጆይን፣ ጆይን እንታይ ኢና ነርና? كيف ألتحق كيف ألتحق للمعهد። كيف ألتحق፣ ሕጂ ألتحق ጆይን፣ كيف ألتحق بالمعهد። ከመይ ገይረ معهد ጆይን ዝገብር? كيف ألتحق بالمعهد። كيف ألتحق بالمعهد። ሕጂ መልሲ እንታይ ኮይና? ኣንብብያ ኩላ ሕቶን መልስን እስኪ። كيف ሕራይ። كيف ألتحق بالمعهد። كيف ألتحق بالمعهد። ዳሕራይ ከ መልሲ? قدم طلبا إلى عميد المعهد። أيوه። ንቕድም ጠለብ ግበር ናብቲ መድረሳ ወይ ዶማንድ ኣቕርብ። أيوه። ኦኬ። መጨረሽታ። عدد سنوات الدراسة ثلاث سنوات። ሕጂ ድማ عدد እቲ ብዝሒ ናይቲ ዓመታት። ዓመታት 30 እዩ። ናይቲ ደርሲ ናይቲ ትምህርቲ፣ እቲ ትምህርቲ ግዜ ብዝሒ ናቱ 3 ዓመት እዩ ዝወስድ። عدد سنوات الدراسة ثلاث سنوات። ሕጂ እንታይ እቲ ሕቶ? كم? أيوه، لأنه عدد ካብ በለኪ على طول كم እያ። كم፣ كيف ኣይትመፅን እያ፣ أين ኣይትመፅን እያ፣ كم። كم سنوات الدراسة? أيوه، كم الدراسة سنوات ولا الدراسة؟ الدراسة، سنوات الدراسة. كم سنوات الدراسة؟ أيوه. كم سنوات الدراسة؟ ወይ ድማ كم عدد سنوات الدراسة ወይ سنوات الدراسة። خلاص፣ كم ካብ ኣምፂኻያ خلاص። كم سنوات الدراسة؟ عدد سنوات الدراسة ثلاث سنوات. طيب.